ኣብቲ ብቀይሕ መብራህቲ ዝደመቐ ናይ መዘናግዒ ቦታ ንበይና ኣብ ሓደ ጸግዒ ኣብ ነዊሕ ወንበር ከፍ ኢላ ኣላ። ብየማናይ ኢዳ ካብቲ ምስኣ ዝነበረ ቢራ ዝተቐድሐ ብርጭቆ ኣትዒታ፣ ጸጋማይ ኢዳ እውን ሽጋራ ቀርቂራ እያ ዝነበረት። ኩነታታ ካብቲ ኣደብ ዘይነበሮ ኣሰታተይኣ ተዓዚብካ ኣብ ሕማቕ ስምዒት ምንባራ ዝኾነ ሰብ ዘይስሕቶ እዩ። ንማንም ቁልሕ ትብል ኣይነበረትን፣ ብዘይካ ርእሳ ደፊኣ ምስ መስተ ምቅላስ። ግና ትዕዝብተይ ካብኣ ከልግስ ኣይከኣልኩን። ብባህረይ ሰባት እንክጭነቑ ምርኣይ ኣየኽእለንን እዩ። ስለ ዝኾነ ኸኣ ሽዑ እውን ነታ ዝሰትያ ዝነበርኩ ኮካ ኮላ ኣልዒለ ናብኣ ገጸይ ስጉምቲ ጀመርኩ። ድሕሪ ኣብ ጣውላኣ ምብጽሐይ፣ "ሰላም ጽብቕቲ" የእዳወይ ንሰላምታ ለኣኽኩላ። ጓል እያቱ ብናይ ኣሰልቻዊ ኣጠማምታ ንገለ ደቃይቕ ድሕሪ ምጥማታ፣ ገጻ ከም እንደገና ጠውያ ክትምልሰለይ ከም ዘይደለየት መልእኽቲ ኣመሓላለፈትለይ። ኣነ ግና ንምልክታታ ግዲ ኣይሃብክዎን። "ጸገም የለን፣ ምስ ግዘ ክትላመድኒ ኢኺ" ብኣይድሃልን ዘስምዕ እየ ፍሽኽታ ሓዊሰ ዝመለስኩ። ወንበር ስሒበ እውን መቐመጢ እየ ኣጣጣሕኩ። ካብ ብርጭቆይ ድሕሪ ምምዓገይ ነቲ ዝነበረ ጸጥታ ንኽሰብሮ ወሰንኩ። "በሊ፣ ሳሙኤል እየ ዝበሃል። ወዲ ዓብሾ ክትብልኒ ትኽእሊ ኢኺ።" ካብ ገጻ ከንብብ ዝደለኹ ክመስል ብኣንክሮ እየ ዝዕዘባ ዝነበርኩ። ግን ንሳ ወይከ ፈጺማ ክትምልሰለይ ይኹን ዞር ኢላ ገጸይ ክትርእየኒ ፍቓደኛ ኣይነበረትን። ነዚ ተረዲአ ኣነ እውን ቃላተይ ካብ ምውጻእ ተቖጠብኩ። ካብ ሒዘዮ ዝነበርኩ ብርጭቆ ድሕሪ ምምዓገይ፣ እዛ ክሳብ ሕጂ ሹማ ዘይፈለጥክዋ ጓል ሃንደበት ነጎዳ ዝኾነ ሓይል ዝድምጹ ሰሓቕ ኣብ እዝነይ በጽሐ። ሰሓቓ እንታይ ምዃኑ ገሚተዮ እየ። ኣብ ባር ኮካ ኮላ ምስታየ እዩ። "ኩሉ ግዘ ከምዚ ትስሕቂ እንድሕር ደኣ ኾይንኪ፣ ዕድመኺ ክግምቶ ኣይኽእልን። ኩሉ ግዘ እንክትስእ ተለኹ፣ እታ ዓባይ ናይ ዝተረፈኒ መዓልትታት ጀማሪት እያ እሞ፣ ህያበይ እንታይ ይኸውን እየ ዝብል። እንሆ ኸኣ ንስኺ ስሒቓ ተስሕቕ ዕምበባ ረኺበ።" ክምስታ ሰኒ ግብረ መልሳ ንምስማዕ ኣብ ትጽቢት እየ ዝነበርኩ። ድሕሪ ካብቲ ብርጭቆኣ ብተሃዋኽ ምጭላጣ፣ "ሄይ፣ እንታይ ደሊኻ? ኣወዳት ማለት እኮ ክብሪ ማለት ዘይርድአኩም፣ ኣብ መኻነ እንስሳ ዘይኣተኹም፣ ኣተሓሳስባኹም ብስምዒት ትትክኡ ኣረመኔ በቃ።" ምንጽርጻር ሓዊሳ ዓውዓው በለት። ካብቲ ባኮ ናይ ሽጋራ ሓንቲ ፍረ ስሒባ ድሕሪ ምውላዓ ናባይ ገጻ ጠውያ፣ "ካባይ እንታይ ትደሊ? ክገርመካ ንማንም ዝኸውን ንብዓት የብለይን። ጣውላይ ሕደገለይ እስከ፣ ካባይ ርሓቕ።" ኣከታቲላ ሓውሲ ትእዛዝ ቃላታ ብናይ ሕርቃን ኣዳመጸት። ኣነ እውን ስምዒታ ተረዲአ ንኹሉ ወዲ ተባዕታይ ብኣልማማ ምጽራፍ ልባ ዝቖሰለ ኩነት ከም ዘጋጠማ ክስሕት ኣይተጸገምኩን። "በቃ ዘሕርቕ እኮ የብልክን፣ ግን ኣብ ንስኺ ናተይ ሓገዝ ዝደለኽሉ ኣለኹ፣ ደውልለይ።" ቁጽሪ ስልከይ ድሕሪ ምጽሓፈይ መልሳ ከይተጸበኹ ነቒለ ናብ ጣውላይ እውን ተመለስኩ። ን30 ደቃይቕ ይኸውን ሹማ እውን ዘይነገረትኒ ሄዋን ብዛዕባኣ ምስልሳል ሓሳባት ኣየቋረጽኩን። እዚ እንክኸውን ንሳ ገና እቲ ሕማቕ ኣሰታትያኣን ከም ሕሱም ትጠቦ ዝነበረት ገበታ ትኪ በኾኽታኣ ዘየጉድል ሽጋራኣን ኣየቋረጸትን። ክኸይድ ስለ ዝነበረኒ እምበኣር ሓሳበይ ከፊለ ወጻኹ። ግን ክኸይድ ዝብል ሓሳበይ ብኣጋ ኣቋሪጸ ልበይ ሰማዕኹ። እቲ በዛ ጎርዞ ዘይቀሰነ ልበይ ገለ በላ ሓያል ናይ ሕልና ድምጺ ዘድመጸ። ንዕለቱ እውን ምልስ በልኩ። ግን እንታይ ክብላ ምዃነይ ኣይሓሰብኩን። የግዳስ ምኻደይ ኣየቋረጽኩን። ፈለማ ክሕግዛ ካብኡ ቀጺለ ነታ መወዳእታ ናይዚ ዓመት ዝምረቖ ናይ ስነ ኣእምሮ ትምህርተይ ትሕግዘኒ ትኸውን ዝብል ሓሳብ ሓዝኩ። ካብ ኮፍ ዝበለቶ ኣይተንቀሳቐሰትን። ግና ስኻራ ክቆጻጸራ ኣብ ምቕራብ እዩ ዝነበረ። ይቕሬታ፣ ገዛ ከብጽሐኪ ፍቓደኛ እንተ ደኣ ኾይንኪ ክብል ጠየቅኩዋ። ኡፍ፣ ይሕመካ ድዩ? ካባይ ትደልዮ እንታይ እዩ? ኣስዕብ ኣቢላ መለሰትለይ። ኣነ ደኣ ገለ ነዚ ኣብ ውሽጥኺ ዘሎ እሳት ተጥፋእኹልኪ እየ። ዓይና ዓይና እናጠመትኩ መለስኩላ። ሓንሳብ ርእሳ ድሕሪ ምድፋኣ ቅንዕ ኢላ ድሕሪ ምኽምስማሳ፣ በቃ ክድውለልካ እየ ጽባሕ። እንተስ ክኸደላ፣ እንተስ ክትድውለለይ በዚኣ ተፈላለና። ብመስኮተይ ብርሃን ጸሓይ ኣትዩ ወጊሑ ዝብል እንክመስል፣ ብርሃን ንጸላም ምብራሩ ተራእየ። ሶኑይ ስለ ዝነበረ፣ ናብ ካምፓስ ክኸይድ ስለ ዝነበረኒ፣ ምድላወይ ኣጻፊፈ ክኸይድ ንጎዳና ገዛይ ሰጊረ፣ ምስቲ ነንዋኒኑ ዝኸይድ ዝነበረ ሰብ ሓቢረ ነበርኩ። ድሕሪ 1 ሰዓት ኣቢሉ ይኸውን፣ ኣብቲ ቀጻሊ ቤት ትምህርቲ በጻሕኩ። ምስ ገለ ደቂ ክፍለይ ድሕሪ ምርኻበይ ድማ፣ ሓቢርና ንኽፍለ ኣበልና። ክፍለ ግዘ እናተተኻኽኡ ዝነበረና ትምህርቲ ናይታ ሽዓ ዕለት ዛዘምና። ድሕሪዚ፣ ገለ ከጽንዖ ዝነበረኒ ስለ ዝነበረ፣ ናብ ሕዝባዊ ቤት ንባብ ንምኻድ መደብኩ። ግና ዘይሓሰብካዮ ነገር እንከጋጥመካ፣ ልክዕ ከም መርዛም ተመን መንከስቲ እዩ። ክኣምኖ ዘጽግመኒ ኩነት፣ እታ ሽማ እውን ክተላልየኒ ፍቓደኛ ዘይነበረት ጎርዞ፣ ብሃንደበት መርድኣ ኣብ ጎዳናታት ረኣኹ። ሹማ ብኡ ተላልየያ ተስፋ እያ ዝነበረት። እዋይ ምሽኪን ፍጥረት፣ እንታይ ኮይና ዝብል ሕቶ እውን ክምልስ ኣይከኣልኩን። ግና ክትድውለለየ ኣብ ትጽቢት ዝነበርኩ። ግና በቃ እዚ ኮይኑ ክኣምን እውን ኣይከኣልኩን። ዓለም ቀረባታን ካሊእ ድሌታን ካሊእ እዩ በቃ። ሕዙን ልበይ ንኽምለስ እምበር ንመጽናዕቲ ኣይፈቐደለይን። ስለ ዝኾነ ኸኣ ንቤተይ ክምለስ ተገደድኩ። ኣዝዩ ሕማቕ ኣጋጣሚ። ጸሓፊት ሳብሪና ኣስራት። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም፣ ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንኹላትና።